منستو بمجمريا نتزجبر كنا يتحبر نمسجن بمقصال أمسارتنا أقومان دحر بايكا منستر حبت بحري هراي كم تاريخ المنستر كرمنا سنة في بحرية تبهيل سوى أزدبرة سرحت عصا نيرو دحرنا سنة كا تسعة كثر كابتي بحرية وزي سرحت عصا نيرو كابت بحرية وزي كم بكفل درجة كفلي حفت بحرن مرمرن تبهيلو كابتس عن الثاني كابتس عن 4 يسوى عليه مالتي كابتس عن 4 كا بمنستر درجة قيمو منستر حفت بحري دليل سيام السنين مالتي أو سرح جميرو زي منستر مسقومة المنستري عبد الحجيبي سلسلة كفلتات على اللواء عبيد فلاتات سلسلة كفلتات كفل المعاد كفل مرمر على عصابين كفل قلقلتين وقص على بحرن كالون جناف على اللواء عب كفلشين زواتات كا جناف زواتات على اللواء مالتي عبزي المنستري مسقومة كم عبيد أمام ويكاتل أخيرو العيور وفره لما أتحفت بحرن محدارات مقص على صقتات بحرن يفهم كندي تلفو لازم نتبار كا كم استراتيجيكاويان شتتات يلبلهم يتصلات بقطة وحجر أو كتو خلوه بالعرزي في صلات كم صلات كا أو حسنة مجون الجام هوركت من نباورو بهفت عصاد أجمع بحرن أب دشاف النورو بهفت عصاد أتوقعتهم بالمعباي من نباورو من حياش مالتي كم رابع كا صقتات كولدنا ولدو كساقا قرصو زلوهم قرطون صوفون دخونا محدرة تأثات يخسر مالتي مينستري زمرح له حقاقاتن عقباباتن محدرات حقاتات بحرلو زيتات كمية مثل أبتع أواجاتن ناتي عقباب محدرو بس هقراو زمدنا ونزلو زمدنا عمل كيكا مينستر مسقومي أبتيس عن شومنتن كل تأواجات وزينيرو اتخطى أواجات هذا أواج سرحت عزا إرترا أبتيس عن شومنتن وزمالتي هذا خا فريات بحر إرترا دول أواج كل تأواجات وزيو باب جزء خا أبكتشن سلستن نزي أواجات زي إنه مقص عصاري ممحيثاتن حقاقاتن وسيهو أما حيشو أقربونيرو الحرام هنا كنتشن 14 وانتي سرحت عصا إرترا دول أواج كنتشن 14 وانت حدثوا سحج انت أي أواجات زي تقندي تحس انت أي في أواج سرحت عصا إرترا دول مبزحت جزء مستمق عصارن مستمح داران سقطات تتحيزو عبيتي حقتات عيزو له مالتي أبزح جي تقندي انت أيو قدامي أب بحر إرترا تنطف مركبته خنجال باي سب مجمرتا حقاوي فقات ميسر حفت واحد خلو ولا بالحقاقات اللي مالتي بالحرزي أب مسرت قديم استقبل مصنعتات كا صقاتات انت أخولنا ولا صقاقر خوينهم كندي صقاتات لك فريقك الصقاتات كا أب عمل كريتو قدتي صقاتات قصانت نوحس أب عمل كندي كتقف كم دلكا كوتا خطوط زلكا أب عمل كفف جوب أمهرت عصا بب عينت خا كوتا هيد مالتي كله قصالت ناي صقاتاتن في أكبابن عنوت من مقاطع أب بحر إرترا بحر إرترا الخيل انت عينت مجففي تتقم انت عينت جلبو ويمراكب كدم صالكا انتي عينت مسارحيتات يوم كده تقام ساعتين كله زحجي بس مساري دخيل فقد وهبه في أب كبابن أفتي environment أن ودم الصخاء يقولوا مالتي سلزي بعلم درجة تأجهروا دخانوا مسارحيات مجفف انت الآن خينهم أب إرتراخ أطو فقود يكون مالتي زحجي أفتي أواج كده أواج مالتي كان أول نحن أكبر قناة مدري كم نركب متن ثم دوز عصاتات أفتي كبر قناة مدري ركوب في تروبيكال إيريا نلقى أفتي نحرر جزء أفتي وقتي خد سنة جميل كاك سوار عصر تدلو دراوي حولن ثم دول دولن ثم دول خد عقولن سلزخانة أسوأ فيه دي تركع أو أفتح حقتها في أواجه له مالتي زحجي أبي إرترا كابتن شو يشتكي سوار عصته مقفافنا زي عبيت إن السؤال مراكب بهال أي فكرة مالتي مهنياتو زي ثم عصاتها الدراب حولن ثم حقا تعقل سلزخانة مالتي بالحرز خا أبحر خا أصوبتها يقدر كا كأصلنا سجنات وحص خوينو قال اختم كفليك بأبوتها بعينت عبز انت انا نبل اذن اندستريا وانتم نسرون قفلت عصرنا عبيت مراكز كزخان عجز ساعتين افتي كبابي انا ود وردا السنين حاسي هذا وردا افتي سجنات تكون افتي كبابي سنسد خنا ابزي دسيتات دحلاك نبلو صعور سيتاتيو كان حق افتي منستر حفظ حر افتي اواج انت يالو شمون تمايل كاب جماجم بحري 4 مايل كأخذ دسيتات إذن عبيت مراكب بهذا خسارها أفكرني إذا أخذت عبيت على مهلة لو مالتي هذا إذا منش نايتي وثاو زحنة دخون وثا أبز وثا زيد الله إذا عبيت مراكب مزنح سريحا
نتي ما بحري سعر بحري تقند نتي بوتا بزحنت بوتا سخن مفاريد هون بوتا قلت فهم كان وخل انس لازم حجي نعون موقات ابز خاطو ايفقدني كان اخا ازوم غفت عسا زم لا غفت عسا نبلم ابز بوتا زغدن امياتهم كناتهم جالابون اشد بمخانن ابطي عميق بحر خيرن كسرها ايكلاني اسن نغداوين مراكب ግን ኣብታ ዓሚቕ بحر خيرن كسرها خلال ስለዚህ ሕጂ እዚ ከም ቀዳምነት ነዞም ልምዳውያን غفت عسا ወሃብ ስለዘለዎ ኣብ መንጎቶም ልምዳውያን ኣብቲ ንሰላም ድመጽእ ግርጭት ከዓ ይውግዳልካ ማለት እዩ ምክንያት ቀዳምነት እዩ ከማል ኻና ካልእ እዚ ደሴታት ዳህላክ ንብሎ እዚ ዳህላክ አንት ፕሮግራም በሃል ቀረባት ደሴታት ሕጂ ነቲ ሕግታት ክብሎ ፀን ሓባሾመ ተማይል ካብ ገማግም ባሕሪ 4 ማይል ካብ ደሴት መርሓቅ ማለት ካብ ታሕንቲ ደሴት ተርሒካ ናብ ታሕንቲ ደሴት ኣጥቂኻ ማለት እዩ እቲ ዕምቆቱን ቀረባ እዩ ስለዚ ዕንወት ክመጽእ ስለዝኾነ እዘን ዓበይቲ መራክብ ኣብዚ ዳህላክ አንት ፕሮግራም ንብሎ ካኣቱ ኣይፍቀድኒ ማለት እዩ እዚ ሕጂ ፀገታት ካብ ወለድና ወለድ ክሰጋገር ተኮይኑ እንታይ ዓይነት መርከብ ኣበይ ናይ ክሰርሕ ትፈልጥ ኣለካ ማለት እዩ ካልእ እቲ ንሃና ፊሽንግ ግራውንድ ንብለት ናይ ምግፋፍ ቦታታትና ኣብ 13 ብሎካት ተፈላለዩና ያለና ማለት እዩ እዚ ሕጂ ንምሕደራ ኸጥዕን ማለት እዩ ኣበይ ናይ ከባቢ እንታይ ዓይነት ዓሳ ኣለውኻ ክንደይ ዳኣክል ቦታ ኣለካ ክንደይ መራከብ ኢኻ ተወፍረሉ ትኽእል ክንደይ ትሕዝቶውን ኣለዎ ሕጂ ንምሕደራ ብደቂቕ መታን ከተመሓድሮ ኣብ ብሎካት ኣብ ቃጻታት ተፈሪሱ ዘሎ እዚ ሕጂ ካብቲ ኣብቲ ኣዋጃት ዘሎ ምሕደራታት ወርዑ ምሕደራ ልሎ ካብኡ ተበጊስካ እዚ ዓይነት መምርሒታት ከይድ ማለት እዩ ካልእ ኣይተሓሓደ ኣዋጅ ከዓ መብዛሕትኡ እንታይ ይድብል ብዛዕባ ፍርያት ባሕሪ ኤርትራ ማለት እዩ ፍርያት ባሕሪ ኤርትራስ እንታይ ዓይነት ብቕዓት ክህልዎ ኣለዎ እንታይ ዓይነት ፀገት ክህልዎ ኣለዎ ናብ ዕዳጋ ክቐርብ ተኮይኑ እንታይ ከማልእ ኣለዎ ዝበዝሕ እዋን ኣብዚ ምክትል ይሰርሕ እዩ ምስኡ ማዕሪቕ ከዓ ፍርያት ማይ ባሕሪ በዚ ኣኳኳልቸር ንብሎ ከምኡ ከዓ ኣብ ኤርትራ እንታይ ክትኣተው ተኮይኑ እንታይ ሕግታት ከማልእ ኣለዎ ከምኡ ድሓትት እንታይ ቀጥታት ከማልእ ኣለዎ እንተ ተፈቂድዎ ኸ እንታይ ዓይነት ንጥፈታት ይኸካይድ ነዚ ሕግታት ዝምልከት ከዓ ኣብቲ ኣዋጅ ሰፊሩሎ ማለት እዩ ሕጂተን ኣዋጃት ናተን ዓበይቲ ኣዋጃት ድብናየን 13 ሕጋዊ ምልክታታት ተሰኒኡ ይወፅ ሕጂ ኣብዚ ሕጂ ነንሱ ኣብቲ ምቁፅፃር ማለት እዩ ሕርሻ ባሕሪ ከመይ ጌርካ ትቆፃፀሮ ብዝርዝር ኣቐሚጥዎ ኣሎ ማለት እዩ ካልእ ከዓ ኣብቲ ፍርያት ባሕሪ እዞም መዋስኽቲ ኣብቲ ክስራሕ ከሎ ክዕሸግ ከሎ ከምብል ከሎ ገለ ነገር ቀመማት ስለዝግበሩ ኣብቲ ንዕሸጊ እንታይ ክግበር ዝግብኦ ኣብኡ ከኣቱ ዘይግብኦ እቶም ኣዲቲቭ ዝበሃሉ ኣዲቲቭስ ዝበሃሉ እዮም እዚኦም ሕጂ እንታይ እዮም ከኣቱ ዝግብኦም እንታይ እዮም ከኣቱ ዘይግብኦም ኣብ ኣብ ዝርዝር ኣቐሚጥዎም ኣሎ ማለት እዩ ነቲ ብቕዓት ድምልከት ማለት እዩ ካልእ እውን እዞም ሄቪ ሜታልስ ንብሎም ገለ ዓስፈታት ኣብ ኣካላቶም እቶም ሄቪ ሜታልስ ይእክቡ እሞ እሱ ሕጂ ንጥዕና ደቂ ሰባት ሓደገኛ እዩ ስለዚ ሕጂ ኣብቲ ዓሳ ተበዝሒ እንዳይክህሉ ኣለዎ እሱ ካብኡ ንድሕር ኣሎ ኮይኑ እቶም ሄቪ ሜታልስ ንብሎም እዞም በዓል መርኩሪ እዞም ሊድ ግደ ንብሎም ካብኡ ንላዕሊ ንሕትሕዝ ዘለዎ ኮይኑ ካብቲ ኣቕሚጥዎ ዘሎ ፍቲ ሕጋጋት ንሕር ኮይኑ ብሰማዓልና ክውዕል ኣይክእልኒ ስለዚ ሕጂ ከምዚ ዓይነት ዝብል እውን ኣብቲ ኣዋጅና ኣሎ ማለት እዩ ካልእ እውን ዝተፀዩ ማይሲ ኣብቲ መስርሕ ግፋዕ ዓሳ ኣዝዩ ኣገዳሲ እዩ ብዛዕባ ዝምልከት እውን ኣብኡ ኣቐሚጥዎ ኣሎ ካልእ እውን ብዛዕባ መስርሕ ዘለዎን መራክብ እንተ ደብላ ኮይነን ናብቲ ባሕሪ ተፈቂድዎን መፅአን እንታይ ከማልእ ኣለዎን እንታይ ክሕዝ ኣለዎን ዝብል ኣብቲ ኣዋጅና ኣሎ ማለት እዩ ካልእ እውን ብዛዕባ ሰደድን እታውን ፍርያት ባሕሪ ድብል ምልከት ከዓ ፍርያት ባሕሪ ኤርትራ እንተ ደኣ ንሰደድ ክልኣኽ ኮይኑ እንታይ ዓይነት ብቕዓት ክህልዎ ኣለዎ እንታይ ዓይነት ትሕዝቶ ክህልዎ ኣለዎ ብንሱ ዝርዝር ከዓ ካብ ደገ ናብ ዝለኣቱን ካብ ዝንደገ ወፅእን ከማልኡ ዝግብኦ ኩሉ እዚ ኣብቲ ኣዋጅን ኣብቲ ሕጋዊ ምልክታትን ሰፊሩሎ ማለት እዩ ሕጂ እዚ ዕፁብ ቦታታት ጠቂስካ ኣለካ ግዜ ከዓ ዝግፈፈሉ ግዜ ከዓ ጠቂስካ ኣለካ ሕጂ ነዚ ጥሕሰት ኣጋጢምኩም ፈልጥ ዶ እንተ ብኸመይ ክትቋዓፁ او حجزي السندي صقاتات مزمس تخون كحاجات تسفر حاجات نحراس بك كأنا حاجات كأ كما يخيل على اختك أزور لك جي أبزناي لمداويان جفت عصا تحسوا زغالي بزح تحسفات من الرأني إذن حس إن السرابيان نبلن كأ بإرتاويان بقماش زغالي أون عبز حجي تحسف تدرس حد الرأي كابتن بنايدك كونترات بنص بنايدك فقط وهيون بحر إرتاخ صار حتى الأمريكا أبزي أخذ الدل معناته أب كم دزي عمقات كأبتو يقولون الكال حق أو يكلها شو من تماير كم مرة كده على وقت ذي كان دسيت كأربعة تماير كده على وقت ذي حجزي أتوم إن ما حسبي لو استزغنوا عساق تروح بقولوا نجار مثلا فرق دليل أبزق الميسر هفتو حالته يتجبر لنفس فكر مركب 3 ساعات يسدلها 3 ساعات يسدلها أتوم كلته توقعت أرتن أنت تحسن حاجة دبليوم في حدا خا نعمر مريو بعين مرمر دريو سلازي طبعا ممكن تحسد جبرولهم أنت لا أنا تحققت تفرش خا نفس وكف أتو هاي ومركب حجي أبتع عنتو قربنا تري نمبر كلته لقى نفس اللوا حاجة ملكتها حنتي فقرتها بحجرات مركب
تحسات انت افصيما انتي مقزعت وسدا انتي سقم توسدا بنصر اصفير ولو ناي دغ مركب تخينا خالك اهم بتحقاتات مركز عفكي لو بتوها في مسرت سرح له كون حسابن سقم توسدا الله سفير له ስለዚህ ሕጂ ከምኡ ስለ ዝኾነ ሓደ ሚኒስትር ሃብቲ ባሕሪ ብከምዚ ይኸይድ ካልእ ከዓ ሓይሊ ባሕሪ ከዓ ከም ቀንዲ መሻርክትና ከዓ እቲ ናይ ፀጥታ ጉዳይ እንድከታተል ብሚኒስትር ሃብቲ ባሕሪ ፍቃድ የተውሃ መራክብ ተጣት ረኺበን እሱ ይሕዘን ብከምዚ ጌርካ ምቁፅፃር ከዓ ስለግበር ብዙሕ ተሰታት ኣይረአኒ ማለት እዩ ሕጂ ከም ተወሳኺ ምናልባት ካብተን ተቐስከየ እንደ ሚኒስትር ሃብቲ ባሕሪ ኩሉ ዝከኣሎ ገብር ኣሎ ምስ መሻርክቱ ህዝቢ ንሓደ ካብቲ መሻርክቲ እዮም ሕጂ እዚ ፀጋታት እዚ ኣብ ባሕሪ ዘሎ ንኸዓቢ ብወገን ህዝቢ እንታይ ምትሕባር ይረአ ሕጂ ሚኒስትር ሃብቲ ባሕሪ ካብቲ ቀንዲ ዝሰርሓሉ ንቕሓት ህዝቢ ኣብ ምዕቃብን ኣብ ምጥቃምን ፀጋታቱ ኣተኪሩ ይሰርሕ ማለት እዩ ማዕረ ማዕረት ናይ መዝመዛ እቲ ሕጋታት ኣውፅኢሎ በቲ ሕጊ ትኸዱ ኣለዉ ነቲ ህዝቢ ከዓ ኣብቲ እቲ ዋና ነገር ዕቃበን ድሕነትን ፀጋታት ምልቲ ኮይና ተሳትፎ ህዝቢ ክህልዎ ዝለዓለ ዝሰርሓሉ ሕጂ ከዓ ሚኒስትር ከዓ ከምኡ እዩ እዚ ንብል ዘለና ሕጂ ሕጋጋት ኣውፅኡ ክኸይድ ከሎ ናይ ኣብዚ ቀረባ ማይል እንድሕር ዝሰርሓ ኣለዋ ኮይነን ከ8 ማይል እንተ ተፀጊዕና ኣለዋ ኮይነን ካልእ እንድሕር ዘይረኣይዎን ገፈፍቲ ዓሳ እንተ ሪኦምን ብቐጥታ ሓብሩ ነታ መርከብ እንታይ ዓይነት መርከብ ሽምን ገነሰ ዘለዋ እዛ መርከብ እዚኣ ኣብ ከምዚ ኣብቲ ደይ ፍቅር ቦታ ኣትያ ነራ ኢሎም ይሕብሩ ኣብቲ ካልእ እውን ኣብቲ ሂወታውያን ንምዕቃብ ኣብ ምፅናሕ ዝርከቡ ኣብ እዚ ማንጎሩብን ገለን ምትካል ሾራ ምትካል ኣብቲ ዕቃብ እዚ እቲ ህዝቢ ክሳተፍ መታል ሚኒስትር ሃብቲ ባሕሪ ካብቲ ቀንዲ ዝሰርሓሉ ማለት እዩ ክሳተፍ ህዝቢ ንኽእል ማለት እዚ ፃዕርታት ሚኒስትሪ ኣብ ምሕያል ሕብረተሰብ ኣብ ምዕቃብን ምህብታምን ፀጋታት ባሕሪ እንታይ ይመስል እያ ተቐሲያ ኮነ ካብዚ ዝግራብ ሾራ ምዝራዕ ዓሳታት ናይ ድጋፋት እንታይ ይመስል እዚ ሕጂ እቲ ሚኒስትር ሃብቲ ባሕሪ ነቲ ሕብረተሰብ ብክልተ ነገር ይደብሎ ኣብቲ ምዕቃብን ምህብታምን ፀጋታት ባሕሪ ክንብለና ሓደ እቶም ክዕቀቡ ዝግብኦም ፀጋታት ከም ዝበልክዎም ኣብ ምፅናት ዝርከቦም እንተደኣ ኮይኖም ሕጂ ኣብቲ ስራሕቲ ዓሳሲ እዞም ዓበይቲ ላም ባሕሪ ጎብየ ባሕሪ እዞም ኣብ ሰላማ ንብሎም ዓሰና ማለት ከምዚኦም ኣይግፈፉን እዮም ሕጂ እቶም ኣብ ምፅናት ዝርከቡ ሂወታውያን ክግፈፉ ከለዉ ዋላ ጎብየ ባሕሪ እንተተታሒዙ ብቕልጡፍ ብሂወቱ ናብ ባሕሪ ከም ንምለስ ይገብር ማለት እዩ ሕጂ እዚ እቲ ጎስጓሳት ነቶም ሕብረተሰብ ኩሉ ተፍልጦም ዓይነት ሂወታውያን ኣብ ሓደጋ ምፅናት ዝርከቡ ብዓለም ደረጃ ንሕና እውን ኣብቲ ዓለም ስለዘለና ብዓለም ደረጃ እንተ ምፅናት ኣለዉ ኮይኖም ኣብ ንሕና እውን ኣብቲ ዓለም ኣለና ንዓና ክፀልወና እዩ ማለት እዩ ስለዚ እቶም ክንትውፎም ዘይግብኣና እንታይ እዮም ሕጂ እዚ ሾራ ንብሎ ብፍላይ ሾራ ገረብ ሾራ ንብሎ እቲ ምንጪ ሂወታዊ ዝሕለት እቲ መራብሕን መፋረይን መመገብን ናይ ዓሳታት እዚ እዩ ዝለዓለ ሕጂ ሕብረተሰብ ኣብዚ ምትካልን ምዕቃብን ምቁራፅ ናይቲ ሾራ ክካየድ ከም ዘይብሉ በቲ ኮሚኒቲ ኣብ ምትካል ኣብቲ ምትካል ካብ ሚኒስትር ሃብቲ ባሕሪ እቲ ዘርእን ገለን ኣዳልዩ ብመንገዲ ምስ ምምሕዳር ዞባን ሱባታት እንዳገበረ ምስ ህዝቢ ኮይኑ እዩ ዝሰክል ማለት እዩ ካልእ ከም ዝርከቦ ዓይነቱ ሂወታውያን ኣብ ምፅናት ዝርከቡ እንዳበለን ኩሉ እዚ የስተንትር ማለት እዩ ኣብ ምዕቃብ እቶም ዕቀቡ ዝግብኦም ሂወታውያን ተለልዮም ስለ ዘለዉ እዞም ሂወታውያን ኣብ ከምዚ ደረጃ ስለ ዝርከቡ ክህደኑ ከም ዘይብሎም እንቋቑሖ ከምዚ ኣዕዋፍ ባሕሪ ጎብየ ባሕሪ እንቋቑሖ ክእረ ከም ዘይብሉ እንተ ኣብሬተ ተታሒዙ ብሂወት ክምለስ ከም ዘለዎ ዝኩሉ እዚ ሕጂ የስተንትር እሞ እቲ ኮሚኒቲ ከዓ ዳርጋ ሕጂ ፅቡቅ ኣብቲ ምዕቃብን ፅቡቅ ሳትፎ ኣሎ ማለት እዩ ካልእ ምናልባት ምስ ኣብዚ ናይ መወዳእታ ኮነና ኣበርክቶ ፅላት ሃብቲ ባሕሪ ኣብ ውሕስነት ምግቢ መናብሮ ማሕበረሰብ ገፈፍቲ ዓሳ ምልክትካ እንታይ እዚ ፅላት ከም ፅላት ቀሊል ኣበርክቶ ክህልዎ ኢልካ ኣይትሓስብ እንዲኻ ግን ከምቲ ናይ ብሓቂ ተገብሮ ወፍሪ ብፍላይ ኣብቲ ንድባመ ገፈፍቲ ዓሳ እቲ ሕዞ ዝግብኦ ቦታ ሒዙ ክትብል ኣይትኽእልን ኢኻ ግን ምስቲ ደሎ ህልው ኩነታት ሪኢኻ ከዓ እቲ ዓመታዊ ድግፈፍ እንተ ዳሪእናዮ 500 ቶን ኣብ ዓመት በቶም ልምዳዮ ገፈፍቲ ዓሳ ይግፈፍ በተን ሓውሲ ኢንዱስትሪያዊ ንብለን ከዓ ካብ 300 ክሳብ 350 ገምገሚና ማለት እዩ ኣብ ዓመት ይግፈፍ በቲ ኢንዱስትሪያዊ ንብሎ እውን ካብ 3000 ክሳብ 6000 ቶን ኣብ ዓመት ይግፈፍ ኣሎ እዚ ሕጂ እቶም መነባብሮቶም ገፈፍቲ ዓሳ ኣብቲ ግባብ ምምሓር ንብሎ በዚኦም ዝነብሩ ማለት እዩ ካልእ እውን ሚኒስትር ብዝገብሮ ናይ ምስትምሃር ናይ ምንቃሕን ገለን ኣብ ገፈፍቲ ዓሳና ምስ ወፈሩ ብዙሕ መዓልትታት ዝገብሩ እሞ እቲ ሓስዋ ዓስነት ካልእ ክሕዚ ዝኽብሉ እቲ ሕዚ መነብሩ ይባላሸው ዓሳ ይባላሸዎም
ስለዚህ ሕጂ ኣብዚ ሚኒስትሪ ንቕሓት ይውስኸሎም እሞ በቲ ደረጃ ብቕዓት ኣብ ሓፂር ኣብ ክንዲ 15 16 መዓልቲ ጌርካ ድበዝሒ ተበላሸው ዓሳ ሒዝካ ትመፅእ ኣብ ቀዲምካ ኣውጢፍካ ኸይድካ ኣብ 7-8 መዓልቲ ተመሊስካ ጥዑይ ዓሳ ሒዝካ ትመፅእ ሕጂ እቲ ድሁቦት ሚኒስትሪ ኣብቲ ብፍላይ ብቕዓት ዓሳ ክሕዝኹም ዘሎ ኣተሓሕዛ ዓሳ ፅሬት ምሕላው ኩሉ እዚ ምህር ሞ ኣበርክቱ እዚ ከምቲ ዝድለ ዋላ እንተደይኮነ ኣብቲ ናይ ሕብረተሰብ ፅቡቅ ኣሎ ክትብሎ ትኽእል ኢኻ ማለት እዩ ኣብ ዲጋታት ዝተፈላለዩ ዓሳታት ይራብሑ ኣለዉ ሕጂ ብኸመይ ክግምገም ከኣል እዚ ናይ ዲጋታት ዓሳታት ኣብ ዲጋታት ዝግበር ዘሎ ምዝራዕ ዓሳታት ሕጂ ፅቡቅቲ እንዲ ምናልባት ከም ሕቶውን ኩሉ ግዜ ላዓል እንድዩ ባሕሪ ሰፊሕ ባሕሪ ኣለና ብዙሕ ዓሳ ኣለና ንምንታይ ዲጋ እውን ናብ ዲጋታት እንታይ ድልል ዝበሃል ነገር ኣለ እንድዩ ብብልክኡ ዓሳ ኣለና ባሕሪ ኣለና መንግስቲ ከዓ ብዙሓት ዓበይቲ ናእሽተን ዲጋታት ትሰርሕ ኣሎ እዘን ዲጋታት እዚኣ እውን ማይ ይመልኣ ኣለዋ እቲ ሕብረተሰብ ከዓ ኣብ ቀረባ እዘን ዲጋታት ትነብር ኣሎ ምናልባት ንልምዓት ክትጥቀመሉ ትኽእል ንጥሬት ክትጥቀመሉ ትኽእል ንመስተ ክትጥቀመሉ ትኽእል ኣብኡ ከዓ ተወሳኺ ከዓ ዓሳ እንተለኣ ዘሪእኻሉ እቲ ሕብረተሰብ ብቐረባ ንበል ዞባ ደቡብ ደሎ ኣብ ዞባ ደቡብ ዘለዋ ዲጋታት ንድሕር ተዘሪአን ጋሽ ባርካ ኣምሓጀር ጉልሽ ደሎ እንተለኣቲ ገርሰት ንድሕር ተዘሪኡ ኣብ ክንዲ ከባፅ ዓሳ ዝጥቀም ኣብኣ ሓድሽ ዓሳ ኣብቲ ከባቢኡ ዓሳ ዝረኽበሉ እዚ ማለት እቲ ቦታ ዋላ ሃፍታም ብጥሬት ብሳይ ብፀባ ታናይ ዓሳ ግን ኣይረኽባን ስለዚ ሕጂ ብቐረቡ ዓሳ ይረክባሉ ማለት እዩ ስለዚ ሕጂ ኣብዚ ዲጋታት ሚኒስትሪ ሃብቲ ባሕሪ ጎኒ ጎኒ እቲ ናይ ባሕሪ ኣብዚ ሒዝዎ ደሎ መደብ ኣብ ነፍሲ ወከፍ 6 ዞባታት ጨንፈር ገይሩ ኣሎ ኣብተን ዲጋታት ከዓ ሕጂ 3 ዓይነት ዓሳታት ይዝርኡ ኣለዉ ዳርጋ ኣብዚ እዋን እዚ እስካብ 71 ዲጋታት ካብተን 300 ዲጋታት ናይ ኤርትራ 71 ዲጋታት ዘሪእልና ኣሎ ስለዚ ኣብ ዞባ ማእከል ዞባ ደቡብ ዞባ ጋሽ ባርካ ዓሰባ ማሕበራት ቆይመን ኣለዋ ማሕበር ገፈት ዓሳ ካብ ደቂ ኣንስትዮን ካብ ደቂ ተባዕትዮን ስለዚ ሕጂ ጎኒ ጎኒ ናይ ሕርሻ ንጥፈታቶም ብቆርኦም ኣብቲ ዲጋ ደሎ ዓሳ እንዳገበሩ ኣታዊታቶም ኣመጋግቦኦም ኣብ መነባብሮኦም ንምሕያሽ ዓብተር ኣለዎ ማለት እዩ ምክንያቱ እቲ ዲጋ ማይ ኣለዎ ማይ ክሳብ ዝሃለወካ ዓሳ ከፋር ይኽእል እዩ ዓሳ ብምእታውካ ዝኾነ ነገር ኣየፀግም እዩ ስለዚ ሕጂ እንታይ ይርኾም ደሎ ኣታዊታት ትረክብ ኣሎ ናይ ስራሕ ዕድል እውን ይፈጥር ኣሎ ነቲ ሕብረተሰብ ከዓ ሂወትን ምቕያር ከዓ ፅቡቅ ነገር እዩ ማለት እዩ ሕጂ ዘና ባሕሪ እዩ ከም ልሙድ ዓሳ በይርከብ ተልካ ባሕሪ እዩ ኣብ ጥዑም ማይ ዳርጋ ዳሕሪ ዝተኣትዎ ዘለኹም እዩ ዝያዳ ሕጂ ፍልልይ ኣለዎ ድዩ ብዓይነት ወይ ብገለ ኣብ ጥዑም ማይ ጥዑም ዝፈረየ ካብኡ ዝዘራእኩሞ ማለት እዩ ኣብ ባሕሪ ዘሎ ዓሳታት ኣብ ትሕዝቶ ወይ ኣብ ገለ ፍልልያት ኣለዎ ድዩ ዋላ ሓደ ለውጢ ይብሉ ሕጂ እዚ እቲ ዝነብሩሉ ይፍሳይ ድብል እምበር ዓሳ ከም ትሕዝቶ ኣብ ዓሳ ትሕዝቶ ኣዝዩ ፍልልይ ይኹኑ ምክንያቱ ኣብ ጥዑም ኣይፈርዩ ዓሳ ቶም ኣብዚ ዘለዉ ፍሉጣት እንዲዮም ባሕሪ ዝዓብዩ ይኹንን ኣብ ትሕዝቶ ትሕዝቶ ናይ ፕሮቲን ናቶም ግን ካብቲ ናይ ባሕሪ ዝፍለይሉ ጉዳይ የለን ምክንያቱ ትሕዝቶ ናይ ባሕሪ ዝርከብ ዓሳ ዘሎ ትሕዝቶ ኣብቲ ኣብ ፅሩይ ማይ ዝርከብ ከዓ ትሕዝቶ ኩሉ ኣሎ ማለት እዩ ስለዚ ቶም ዓይነታት እዮም ዝፈላለዩ ቶም ዓይነት እዮም ዝፈላለዩ እምበር እቲ ትሕዝቶ ዝፈላለዩ ነገር ዋሓንቲ የለን ኣብ ባሕሪ እውን እኮ ቶም ዓሳታት ዝፈላለዩ እዮም ሪፊሽ ትብል ኣብቲ ዕምበባ ባሕርን ገለመለን ዝርከቡ ዓሳታት ትብል ኣብ ጭቃ ባሕሪ ዝርከቡ ትብል ኣብቲ ላዕለዋይ ፅፍሒ ማይ ዝርከቡ ትብል ሕጂ እቲ ትሕዝቶ ግን ፕሮቲን ትሕዝቶ ዓበሳሲ ብፕሮቲን ትሕዝቶ ሃፍታም እዩ እዚ ኦሜጋ 3 ዝበሃል ዘይቲ እውን ኣለዎ ብፍላይ ንህፃናት ትሕቲ 5 ዓመት ኣገዳሲ ዝኾነ ዕብየትን ፅግናን ኣገዳሲ ዝኾነ ስለዚ ሕጂ እቲ ትሕዝቶ ሓደ ማለት እዩ ብዙሕ ዝፈልየ ነገር ስለዘይብሉ ኣብቲ ዲጋታት እንታይ ደኣ ከምኡ ገርቶ ገይሩ ኣብ ቀረብኡ ይረክብ እቲ ናይ ባሕሪ ከም ዘለዎ ኮይኑ ኣብ ቀረብኡ ከዓ ብቐረባ በዓል ምፅእ ኣቢሉ ካብታ ዲጋ ምፅኡ ንምገበላ ክትገብር ከለካ ነቲ ሕብረተሰብ ኣብቲ መነባብሮኡ ተቐይሮ ኣብ መመጋግብኡ ተቐይሮ እቲ ኑትሪሽን ዝበሃል እቲ ዝተመጣጠነ ምግቢ ከዓ ብቐረባ ይረኽቡ ማለት እዩ ካብዚ ተጠቕሰ ዝብሎ ተልዩ ዕድል ክንበካ ኣብዚ ሓንቲ እንታይ ኣላ ብዓለም ደረጃ ዝካየደሉ ዘሎ ኣብዚ ምሕደራ ፀጋታት ባሕሪ ንብሎ እዚ ውሁድ ምሕደራ ገማግም ባሕሪ ደሴታትን ዝበሃል ኣብ ኤርትራ ሚኒስትሪ ሃብቲ ባሕሪ ኣብ 2006-2007 ክልተ 3 ዶኩመንታት ኣዳልዩ ነይሩ እሱ ከዓ እቲ ሓደ እቲ ኮስታል ኣውቶሪቲ ዝበሃል ብዓለም እዚ ገማግም ባሕሪ ደሴታትን ክቆም ኣለዎ ኤርትራ ሕጂ ውሁድ ምሕደራ ገማግም ባሕሪ ደሴታት ከለና ኣብ ክንዲ ብሓደ ፅላት ጥራይ ንሓደ ፅላት ነቲ ገማግም ባሕርን ሓደ ፅላት ብዓይኒ ሓደ ዓይነት ክትሪኦ ኩለን ተናእውን እጃም ዘለዎን ሚኒስትርታት ኮና መምሕዳራት ኩለን ተናብቲ እጃም ናይቲ ገማግም ባሕሪ ኣለዎ ብሓንሳእ ተዋሂደን ሓደ በዓል መዚ ይቆማሞ እቲ ምሕደራ ሽዑኡ ናይ ኩለን ናይ ሓባር እስትራቴጂ ይሕንፅዛ ናይ ሓባር ናይ እስትራቴጂ ሓንፂፀን ከዓ ናይ ሓባር ውጥን ይወፅኣ ስለዚ ሽዑኡ ክዕቀብ ዝግብኦ ከባቢ
ኣይናዩ ይዕቀብ ንቱሪዝም ዝኸውን ቦታ ኣይናዩ ንቱሪዝም ዝኸውን ንዕደና ዝኸውን ቦታ ኣይናዩ ሕጂ ትካላት ናይቲ ሚኒስትሪ ኩለን ኣብኡ እጃም ዘለዎን ብሓንሳብ ናይ ሓባር ሰያው እንትኾይኑ እቲ ድሕነት ናይ ተፀጋታት ቀፃልነት ናይ ተፀጋታት ይወሓስ ካልእ እቲ እንታይ እዩ እቲ ኮስታል ፖሊስ እውን ክወፅእ ኣለዎ ምክንያቱ ሎሚ ብዓለም ደረጃ እቲ ድበዝሐ 75 ሚእታዊት ናይቲ ኮሚኒቲስ ኣብ ኮስታል ኤርያ ነበር ይድብል ንሕና እውን ኣብገጥና እንዳልና ክንከይድ ቅድሚ ከምኡ እቲ ኣብቲ ከባቢ ከማግ ማሕመስያትን ተፃውፂ ዘለዎ ንጥፈታት ቅድሚ ምጅማሩ እዛ ዓይነት እንተዳኣቱ እሞ ተዳሊኻ ትፀንሕ ሽዑ ተፀጋታት ኣብ ሓፂር እዋን ኣይዓንወካን ቀፃልነት ከም ዘለዎ ከዓ ትገብር ራእይ ኣቶ ተክለ መንግስቱ ንሎሚ ትነካይዶ ቃል መጠየቅ ዝግበር ከለና ምትሕባር ምስነካ ያኔ